ማንም ትግራዋይ ኩሉ ሓሪቑ እዩ ኣብታ ናይ ተመለሱ ትብል ናይ ጸለምቲ። ነገር ግን ውሳነ መንግስቲ ትግራይ፣ ውሳነ ሰራዊት ትግራይ ሕዚ እውን ከም ዝነበረ እዩ። ጸለምቲ ኣቲና ኢና። ጸለምቲ ኣትዮም መስዋእትነት ከፊሎም እዮም ጀጋኑ። ክኸውን ኣይነበረን። ንምንታይ እዮም ከምኡ ገይሮም? ንምንታይ እዮም ከ ተመሊሶም ዝብል ሕዚ ተረዲኦዮ ኣለኹ። ተረዲኦዮ ኣለኹ ጥራሕ እንተይኮነ ክገብርዎ ዶ ነይርዎም ኣይነበሮምን ዝብል ኣብኡ ክእቶ ኣይደልን። ምክንያቱ ናተይ እውን ኣይኮነን እቲ ስልጣን። ነገር ግን መስዋእትነት ከፊልና ኢና፣ ተመሊስና ኢና። ግን ሓደ ዓብዪ ብስራት ከብስረኩም፣ ብዝኾነ ይኹን መንገዲ ለምዘበን መሬትና ዘይተመለሰ፣ ተመዛበልቲ ዘይተመለሱ ኣይኸርሙን፣ ኣይኸርሙን። ኣብ ቀረባ እዋን ክእቶ ከም ምዃኑ ይፈልጥ እየ። ሕዚ ኣቲኻ ምውፃእ ዳ ንምንታይ እዩ ክበሃል ከሎ ከቢድ እዩ፣ ንምርድኡ እውን ይኸብድ እዩ፣ ንምርድኡ እውን ይኸብድ እዩ። ማለት ከምኡ ዶ ክግበር ነይርዎ ኣይነበረን እውን ኩልና ነናይ ባዕልና ክነቕምጥ ንኽእል ኢና። ግን እንተነኣሰ እታ ውሳነ እታ ሕዚ ዝበልኩኹም እያ። ተፈተወ ተጸልአ ሰራዊት ትግራይ፣ መንግስቲ ትግራይ ናብቶም ጸላኢ ሒዝዎም ዘሎ ግዝኣታትና ኣትዩ ሰላም ኣንጊሱ ተመዛበልቲ ምምላሱ ኣይተርፎን፣ ኣይተርፎን፣ ኣይተርፎን ጥራሕ ተይኮነስ ተወሲኑ እውን እዩ። እዚ ብደንቢ ሓላፍነት ዝወስደሉ ዘረባ እየ ዝዛረብ ዘለኹ። ሓላፍነት ዝወስደሉ ተወሰነ እዩ፣ ናይ ግድን እዩ። እንተኾነ ባዕሎም ብሰላም ክውና እዮም። ሰላም እንዲና ንብል ዘለና። ገለ ሰባት ተታሊሎም ሰላም እዩ ዝሕሸና፣ ግደፍ ጦርነት ምናምን። ፈቲናዮ ዲና ጦርነት ንኣቱ? እቲ ጦርነት እሞ ግደፍዎ፣ ናብ ኩናት ምእታው እሞ ግደፍዎ። ኣነ ኣብዚኣ ዝሰርሕ ዘለኹስ ፈትየያ ኣይኮነን። ብግልፂ እየ ዝዛረብ ዘለኹ። ፈትየያ ኣይኮነን፣ ጥዒሙኒ ኣይኮነን። ካሊእ ጥዒምዎ ናይ ዩቱብ ፍራንክ ዝኣሪ ክህሉ ይኽእል ይኸውን። ኣነ ናተይን፣ ማለት፣ ከምኡ ዝበለ ሎወር ክላስ ስራሕ ኣይኮነን እቲ ስርሐይ። ሳላ ቃልሲ ህዝቢ ትግራይ ፅብቕቲ ስራሕ ነይራትኒ። እታ ሞያይ ዝወሰደትኒ መንገዲ ነይራ። ፅቡቕ ስራሕ እዩ ነይሩኒ። ካብ ፅቡቕ ስራሕ ተፈናቒለ እየ መፅየ። ክንድዚ ዶ ክንድዚ ዶ ኢለ ቃልሲ ብገንዘብ ክትምኖ ኣይደልን እምበር ፅቡቕ እቶት ነይሩኒ። ንብዙሕ ምሓገዝኩ ነይረ። ግን እዚኣ ስለ ተዋፅእ ሚልዮናት ይበፅሕ ስለ ዘለኹ ሕዚ ብ10 ብ20 ዝቁፀር ሓጊዘ ካብ ክብል ሚልዮናት ምሕጋዝ ዝከኣለሉ እዩ ኢለ ቃልሲ እየ ዝቃለስ ዘለኹ እምበር ጥዒሙኒ ኣይኮነን። ቃልሲ እቲ ውግእ ይኹን እቲ ናይ መኸተ ጠቕላላ እቲ ናይ መኸተ ከይዲ ፈቲናዮ ጥዒሙና ኣይኮነን። እቶም በረኻ ዝኔው ትርእይዎም ዘለኹም ብቴክኖሎጂ ላዕሊ ፍልጠት ዝነበሮም፣ PhD ዝሓዙ፣ ማስተርስ ዘለዎም፣ ኢንጂኒየርስ፣ ዶካትር፣ ዋላ እቶም ኣብቲ ሕሉፍ ቃልሲ ዝተሳተፉ ኣያታትና ፈትዮም ኣይኮኑን፣ ጥዒምዎም ኣይኮነን ኣብኡ ዘለዉ። መኸተ እያ ኮይና። ስለዚ ጥዒሙና ኣይኮነን ናብ ውግእ ንኣቱ። እቶም ሶሻል ሚድያ ዝፅሕፍ ምስ ፀላኢ ተሰሊፉ ዘሎ ከመይ ዝበለ ፀሊም ታሪክ ይፅሕፍ ከም ዘሎ ክፈልጥ ክኽእል ኣለዎ። ኩናት ኣይንደልን፣ ኩናት ዝደሊ እከለ እዩ። ኩናት ዝደሊ ሰብ የለን። ኩናት ዝደሊ ውድብ የለን። ኩናት ዝደሊ ሰራዊት እውን የብልናን። እንታይ ደኣ እሞ ኩናት ዘብለና? ንሕና እኮ መሬትና ተታሒዙ፣ 48% መሬትና ተታሒዙ፣ ነታ ራያ ነታ ዝወፅዋ እውን ክንምለስ ኢና ይብሉኻ ኣለዉ። እቲ ካሊእ ክውኻ ይትረፍ እሞ መታለሊ ቆልዑ ገይሮሙናስ ብከረሜላ ከም ትዕሽዎ ንቆልዓ፣ ከም ቆልዓ መታለሊ ከረሜላ ሒዞም መፂኦም መረፃ ስለ ዝካየድ ምዕራብ ትግራይ፣ ሰሜን ምዕራብ በዓል ፀለምቲ፣ ማይ ፀብሪ፣ ታሕታይን ላዕላይን ፀለምቲ፣ ደቡብ ትግራይ እዚኦም ብምልኦም ኣብ ትሕቲ ትግራይ እዮም መረፃ ዝካየድ ኢሎም። መረፃ ክካየድ ከሎ ኣብ ትሕቲ ትግራይ ኢሎም ከምፅዎ። ኣብቲ ካሊእ ግዜ ግን ሕዲጎምና፣ ንብረትና ሕዲጎም፣ መሬትና ሕዲጎም፣ ህዝብና ኣፈናቒሎም ክነብሩ እዮም ዝኸዱ ዘለዉ። እዚኣ ዘይትርዳእኩም ኮይና ድያ ብጌፀ ኮንኩም ትቃለሱና? መኸተና ኣብቲ ዝተደለየ እዋን ኣብ ዝደለናዮ ቦታ ከይበፅሕ ትቃለሱና? እዚኦም እዮም ክሓስቡ ዘለዉ። ግን ውሳነ ህዝብን ሰራዊትን ትግራይ እዛ ክረምቲ እዚኣ፣ እዛ ትመፅእ ዘላ ክረምቲ እንደገና ኣብ ቸንዳ ይኸርምን ተፈናቓላይ ወገንና፣ ተመዛባላይ ወገንና፣ መሬትና እውን ኣብ ኢድ ፀላእቲ ኣይኸርምን። እዚ ብርግፀኝነት ህዝብን ሰራዊትን ዝኣመነሉ እየ ዝዛረብ ዘለኹ። ስለዚ እቲ ፀላኢ ናይ ብሓቂ ሓቢርካ ፅቡቕ ጎረቤት ኮንካ ንምቕፃል እውን እንተኮይኑ ክወፁ ኣለዎም ካብ መሬት ትግራይ። እምብልና እንተ ኢሎም ግን ትግራዋይ ዘበለ ኩሉ ተታሊሉ ናብ ዘይኮነ ደረጃ ከይዱ ዝነበረ፣ ሸፊቱ ዝነበረ እውን እንተኾነ ተመሊሱ ኣብ መኸትኡ ክሰጥም ኣለዎ በሃሊ እየ። ብቕድሚ ትማሊ ምስቶም ጸለምቲ ኣትዮም ዝነበሩ ተሓዊሶም ዝተመለሱ 30 ሰባት ኣለዉ። ካብ ጸለምቲ፣ ጸለምቲ ሸፊቶም ዝነበሩ፣ ሓራ መሬት ዝብሉ ዝነበሩ ብኡ ምስቶም ኣትዮም ዝነበሩ ሰራዊትና ምስኦም ዝተመለሱ 30 ሰብ ኣለዉ። ካብ ዓፋር እውን 17 ሰብ መፂኦም። 47 ሰብ፣ ሓደ ሓይሊ ዳርጋ ማለት እዩ። 47 ሰብ መፂኡ። ሕዚ እቲ ናይ ዓፋር ከይመልቑ ይሕሎ እዩ። ብድሕሪትን ብቕድሚትን ዝሕሎ እዩ። ተኣመንቲ ዝበሃሉ ሓለውቲ እኒአውሉ። ፈትለኽ ዝበለ ብጥይት ክመልቁ ክሃድሙስ ተታሒዞም ብመኪና ከም ተመስገን ዳዊት ክሃድሙ ተታሒዞም ኢሎም ዝሓዝዎም መኪና ሒዝና ኢሉ ጠዓመ ለጢፉ ርእየ እዩ። ከመይ ዝበሉ ሕልንኦም ተሸረፉ ሕማቓት ምዃኖም ረኣይዎም። ንዓዶም ክኣትዉ ኢሎም ሒዝናዮም ክሃድሙ ብመኪና ክሃድሙ ሒዝናዮም ኢሎምስ ንገዝኦም ከይኸዱ ማለት እዩ። ንዓዶም ከይምለሱ ሒዝናዮም ኢሎም የውፅኡ። ኣብ ከመይ ዝበለ ውጥረት ከም ዘለዉ ረኣይዎም። ኣብዚኦም እኒአው ንሶም። ብዝኾነ ኮይኑ ግን መውፀ ይሰኣንን ዋላ እውን ኩናት ኣብ እትገጥመሉ ኣፈሙዝ መሊስካ እትወቕዓሉ ኩነታት ክመቻቸወልካ ይኽእል እዩ። ናይ ኮሚኒኬሽን ጉዳይ ስለ ዝኾነ ንሱ ምስራሕ እዩ ዋና ማለት። ስለዚ ለም ዘበን ክምለስ እዩ። ለም ዘበን ክምለሱ እዮም ተመዛበልትና እውን። እዚዩ ውሳነ ህዝብን ሰራዊትን ትግራይ እዩ። ምንም ጥርጥር የብሉን። ካሊእ ንምንታይ እዮም ናብታ ናይ ጸለምቲ ቅድሚ ምእታወይ ማለት እዩ። ደናቁር ሒዞም ዓያሹ ዓዶም ዝወግኡ፣ ኣዲኦም ዝወቕዑ፣ ኣዲኦም ዝደፍሩ ሸፋቱ ሒዞም ሕዚ ናብ ደቡብ ትግራይ እዮም ዝእክብዎ ዘለዉ። ይእከብ ኣሎ። እዚ ህዝብና ክፈልጦ ክኽእል ኣሎ። ንምንታይ እየ ዝብል ዘለኹ? እቶም ዝሸፈቱ ክውቅዑ ከሎ ሕዚ ንኣብነት ሬሳ ናታቶም ዝረኣየ እውን ቁርብትላን ዝደንገፀ ክህሉ እዩ። ትኽክል ይርዳእኒ። ኣደ ትግራወይቲ ኣቦ ትግራዋይ እዮም ወሊዶሞ። ፀላእቲ ትግራይ እስካዕ ዝኾኑ ግን ዋግኦም ክወሃቦም ናይ ግድን እዩ። ሕዚ ናብ ደቡብ ትግራይ ይእክብ ኣሎ ሰራዊት ፀላኢ። ናብ ደቡብ ትግራይ ከባቢ፣ ናብ ደቡብ ይእቱ ኣሎ ኣይኮነን። ደቡብ ትግራይ ኣብ ኢድ ደቃ እያ እኒኣ። ሕዚ ግን ናብ ቆቦ ከባቢ፣ ብዓፋር እውን ከባቢ ሰራዊት የቕርብ ኣሎ። ፀላኢ ሰራዊት የቕርብ ኣሎ። ናብ ቆቦ ዘራግፎም ዘሎ ሰራዊትና እውን ብደንቢ ኣዌር እዩ። ብዓፋር እውን ዝመፅእ ዘሎ ሰራዊትና እዚ እውን ይፈልጦ እዩ። ንምንታይ ይመስለኩም? ተዓንተወይ ዝበልኩም ናይ ፃድቃን ሽርሒ እዩ። ናይቶም ናይ ባዕልና እንብሎም ሰባት ሽርሒ እዩ። ግን እዚ ንምምካት ሓደ ምዃን የድሊ። ድሮን ይኸምፅእ፣ ፀረ ድሮን የድሊ። ፀረ ድሮን የለን ማለት ኣይኮነን። ትግራይ ፀረ ድሮን የብላን ኣይኮነን ዝብል ዘለኹ። ኣለዋ የብላን ክንደይ ኣለዋን ኣብ ዝብል ኣይንኣቱን እምበር የብላን ግን ኣይኮነን ዝብል ዘለኹ። ግን ይወሰኽ ማለት እየ። እንተነኣሰ ኣብ ሕድሕድ ወረዳ እንተኾነ ኣብ ሕድሕድ ጣብያ ተዘይኮነ ግን ኣብ ሕድሕድ ወረዳ ፀረ ድሮን ክህሉ ኣለዎ። ትግራይ ድሮን ክትዕጠቕ ኣለዋ። ከምታ ትማል ዝበልክዋ ብድሮን እንትጮ እንድያ ተወቂዓ፣ እንትጮ ትመስል ከተማ ምውቃዕ እዩ። ህዝቢ እንዲዩ ከምዚ ክኾን ገለ ከምኡ እዩ ክብል ገሊኡ። ከምኡ ዝበሃል ነገር የለን። እቲ ህዝቢ ጠጠው ከብሎ ኣለዎ። ህዝቢ ጠጠው ዘብሎ። ህዝቢ እንተተቃዊምዎ ደጀን ድሕር ዘይብሉ ኮይኑ ክዋጋእካ ይኽእል። ደጀን ተስእኖ። ህዝቢ ንውቃዕ እውን ኣይኮነን። ናይ መንግስቲ ዝበሃል ትካል ትወቅዕ። ሰራዊት ናብ ዘለዎ ትወቅዕ። ንዕኡ ዝመስል ትገብር። ድሕሪኡ እምብለይ እንተኢሉ፣ ካብኡ ንላዕሊ ክኸይድ እየ እንተኢሉ ግን ናብቲ ፅምዶ ትኣቱ። ቀሊል እኮ እዩ። ድልው እዩ እኮ በቃ። ክንመፆ ኢና እቲ ፅምዶ እውን ብግዚኡ ኣለኒ ነጥቢ ናቱ እውን። ስለዚ በዚ ደረጃ ክኾን ስለ ዘለዎ እዩ እቲ ናይ ድሮንን ካሊእን ዝብሎ ዘለኹ። ናብ ፀለምቲ ንኺድ። ናብ ፀለምቲ ኣነ ዝገረመኒ እቲ ናይ ደቡብ ትግራይ ዝነበረ ሓይልስ ኣብ ደቡብ ትግራይ ዝነበረ ተወሰና ሓይልታት ዝኣብኡ ዝነበራ ንዐአን ኣውፂኡ ፀለምቲ እቲ ኩነታት ምስ ተፈጠረ መዓት ሰብ እንዲ ተማሪኹ፣ መዓት ሰብ እንዲ ተረፍሪፉ ናቶም ኣይነርእዮን እምበር ኣብ ኢድና እውን እኒሄ እንድዩ፣ ኣብ ኢድና ኣሎ እዩ። ከምኡ ምስ ኮኖም ሓደ እዚ ሙሉእ ከቕርብ ሞኪሩ፣ ሓደ እዚ ሙሉእ። ድሓር እቶም ዝኣተዉ እውን ምምላስ፣ እቶም ዝኣተዉ እውን ምምላስ ጀሚሮም። ነዚ እዩ ዘናደደና። እዚ ሙሉእ ናብ ዝተወሰና ክፍለ ጦራት መፅዩ፣ ዝተወሰና ክፍለ ጦራት እዚ ሙሉእ ሒዘን መብዛሕትኡ ታሕታይን ላዕላይን ፀለምቲ ደፊኤን ናብ ማይ ፀብሪ ከባቢ ከከማችወኦ ከለዋ ህዝቢ ንኸይውቃዕ ከመይ ገይሮም እዮም እቲ ኦፕሬሽን ክሰርሕዎ ነይሮም ንሶም ይፈልጡ። ግን ዓይነት ኣተኣታትዋ ኣትዮም በዚ ይወፅእ ነይሩ፣ እቲ ዝኣተወ እንዳወፀ እዩ ነይሩ። ከምኡ እንዳኾነ ኣብ ዝነበረሉ ንምንታይ ተመሊሶም ዝብል እቲ ዘናደደና። ባዕሎም እቶም ሰራዊት እውን ዘናደዶም እዚ እዩ። እሱ ጥራሕ ኣይኮነን፣ እቲ ህዝብና ከምኡ ጌርና ገዲፍናዮ ክንመፅእ ከለና ክወቕዑ እዮም ክቐትሉ እዮም እዩ ነይሩ። ሸውዓተ ሰብ ቀቲሎም እኳ ድሮ፣ ሸውዓተ ሰብ ቀቲሎም። ስለዚ ምርድዳእ እንተሃልዩ፣ ምድውዋል እንተሃልዩ፣ ጀነራል ወዲ ወረደ ባዕሉ ይብሎ ስለ ዝነበረ ኣብቲ ቃለ መሕተቱ ንደዋወል ኣለና ኢና ኢሉ። ይደዋወል እንተሃልዮም ምቕታል ጠጠው የብሉ፣ ህዝብና ይቐትልዎ ኣለዉ። ሕዚ እውን ሸውዓተ ሰብ ቀቲሎም ዝብል ዜና በፂሑና ኣሎ። ድሕሪ ምውፅኡ ሰራዊትና ሸውዓተ ሰብ ቀቲሎም። እዚ እቲ ዝሕመና እሞ ምንም ሓይሊ ዘይነበሮ ፀላኢ፣ ሞራል ዘይነበሮ ፀላኢ ስለ ዝኾነ ሓደ እዚ ሙሉእ ኣትዩ ተወሰና ክፍለ ጦራት ሰለስተ ኣርባዕተ ክፍለ ጦር ኣትየን ቀጥ ኣቢለን ሒዘንኦ ጥራሕ ተይኮነስ እንዳወፀ ምህዳም ኣብ ዝጀመረሉ፣ ምምራኽ ኣብ ዝጀመረሉ፣ ባዕሎም እቶም ምሩኻት ተብ ኢደይ ዘሎ ቪድዮ ከም ዘሪኦ እንታይ እዮም ዝብሉ? በየት እንደመጣችሁ ሁላ አላወቅንም ይብሉ። ብፍላይ ኣብ ናይ ላዕላይ ዲማ ምጫራ ዝነበረ በየት እንደመጣችሁም ሁላ አላወቅንም፣ እንዴት አያችሁት? ጦርነቱ እንዴት ነበረ? ውጊያው እንዴት ነበረ? ገለ ይብልዎ። በበይ ከም ዝመጻኹም እውን ኣይፈለጥናን። ፍጥነቱ ሽላ ኣሞራ ቆሊባታት እዮም ነይሮም እቶም ሰራዊት ትግራይ። ከምዚኦም ዝነበረሉ ሓይሊ ወሲኽካ እታ ጸለም ተውፂኻ ንሕና ሰላም ኢና ንደሊ። መሬትና ኢና ሒዝና ዘለና። መሬትና ንሰላም ኢልና ኣይንገድፍን ኣብ ክንዲ ምባል እቲ ዝወሰንዎ ምውሳኖም እዩ ዘናደደና። እዚ እዩ ነይሩ። ግን እቲ ውሳነ ኦረዲ መሬትና ክምለስ ምዃኑ ዘረጋግፅ ስለ ዝኾነ ብኡ ንውሰዶ። ሕዚ እቲ ዝገረመኒ ግን ሓደ እዚ ዝኣክል እትዩ ኣብ ራያ ዝነበራ ዘውፀንስ ለካስ ከቢቦምን እዮም ወያነ ኣይኮነን። ከምኡ እንዳበሉ እዮም ወፂኦም። ንሕና እውን ከምኡ ኢልና ኢና ኣሕሊፍናዮ። ሕዚ ግን ክእርሞ ባዕሎም ከምኡ እንዳበሉ ስለ ዝወፁ፣ ከምኡ እንዳበሉ ክወፁ ከለዉ ዝሰምዑ ነጊሮምና ኢና ንሕና ኣሕሊፍና። ግን ከምኡ ኣይኮነን። ኣብ ራያ ዝነበረን ኣብ ቆቦ ዝነበረን ካብዚኣቶም እዚ እዩ ኣሕሊፉ፣ ካሊእ እዚ። እቲ ሓደ እዘኡ ዝነበረ ዘይወፅእ ምዃኑ ስለ ዝፈለጠ ሰብ ስኢልካ ክተት እዩ። ሕዚ ኣብ ራያ ዝነበሩ ናይ ቆቦ ወሲኾም ሓደ እዚ ኮይኖም እዮም ከይዶም ማለት እዩ ንባህር ዳር። ንባህር ዳር ከይዶም። ድሕሪኡ ናብ ደባርቅ ከይድካ ኣብ ሰሜን እዚ ዝበሃል ማእኸልካ ጌርካ ናብ ጸለምቲ፣ ጉዕዞ ናብ ጸለምቲ እዩ ነይሩ። እቱ ናይ ደመቀ ዘውዱ ፍርሒ ስግኣቱ እውን መፁና በልዑና ስለ ዝነበረ በቃ ክመፅእ ኣርሚ 70 ዝበሃል ክኣቱ እዩ። እቶም ብዋልድባ ከባቢ ሰጊሮም ዘለዉ እውን ክኣትዉ እዮም ንማይ ጋባ ማለት እዩ። ስለዚ በቃ ኣብ ምዕራብ ትግራይ ውግእ ንምግባር እዩ እቲ እዝታት ዘሕልፎ ነይሩ። ክልተ እዚ ዶ 11 እዚ እዩ ዘለዎ ብልፅግና። እቲ ሓደ እዚ ኣትዩ ነይሩ ብስሩ ከም ዘለዎ 11 እዚ እዩ ዘለዎ። ካብተን 11 እዚ ንሰለስተ ክፍለ ጦርስ፣ ሰለስተ ክፍለ ጦር እዩ እንተናህና ዝኣተዋ። ንሰለስተ ክፍለ ጦር ክልተ እዚ ዘሰሊፉላ ማለት እዩ። ክንደይ ክፍለ ጦር እየን ዘለዋ? ደሓን ኣርሚ 11 ባዕላስ ክንደይ ክፍለ ጦር እየን ዘለዋ? ሰለስቲኡ ኮር ክንደይ ክፍለ ጦር ኣለዎ? ልዕሊ 10 ክፍለ ጦራት ኣለዎ። 11 እዚ ንሰለስተ ክልተ እዚ ሙሉእ፣ ሰለስተ ክፍለ ጦር ክልተ እዚ ሙሉእ እንተሰሊፍሉ ን10 ገለ ክፍለ ጦር ተን 10 ገለ እዚ ከስልፈን እዩ ማለት እዩ። ሰራዊት እዚ እዩ ሰራዊት ፀላኢ። ብዓፋር ከባቢ እውን ክመፀኩም እዩ። እዚ እዩ ገይሩ። እቲ ፅምዶ ዝበሃል እውን ንእሽትላን ክሰርሕ ይኽእል እዩ ስለ ዝነበረ ኣፅዋር ንባህር ዳር ዝኸደ ኣፅዋር ክነግረኩም ይክእል። ትማሊ ፍልፍላትና ነጊሮምና። ንባህር ዳር ዝኸደ ኣፅዋር ናይ ኣፅዋር በዝሒ ከይመስለኩም። ክንደ ኣፅዋር ኣይኮነን ባህር ዳር ኣትዩ፣ ናብ ደባርቅ ኣትዩ፣ ናብቲ እዚ ናብቲ ማእኸል እዚ። ሕዚ ከምዙ ዓብደላ ዝበሎ ሓሊፉልና ነይሩ ኢልና ኣምሊጦም ከይዶም እምበር፣ ሓሊፉልና እዩ ነይሩ፣ ክዋግኡና እዩ መሲሉና ነይሩ፣ ታንክን መዳፍዕን ክንማረኽ ኢሉ። ተሒዞሞ ዝመፁ ናህና ታንኪ ናህና መድፍዕ ይኾን ነይሩ፣ ምንም ጥርጥር ኣይነበሮ። ኣርሚ 70 እዩ ብኡ ዘሎ፣ ናይ ቅማንት ሰራዊት እዩ ብኡ እኒሄ። ኣርሚ 11 እዩ በዚ ነይሩ። ግን ስግኣቶም ክዛረብዎ ከለዉ ፍልፍላትና ከም ዝሓበሩና ሻዕብያ እውን ክኣቱ እዩ ነይሩ። ሻዕብያ እውን ክኣቱ እዩ ነይሩ። ሻዕብያ ኣትዩ እናበሉ ዝጭፍሩሉ ዝነበሩ ዋላ እቶም ናህና ደናቁር እቶም ዝሸፈቱ ሻዕብያ ኣትዩ ዝብሉ ዝነበሩ ሻዕብያ ስለ ዝኣተወ ኣይኮነን። ሻዕብያ ብቐሊሉ ከምኡ ኢሉ ክኣቶ ይኽእል። ምክንያቱ እኹል ዝኾነ ዓቕሚ ዘለዎ ሰራዊት ኣለዋ ትግራይ። ኣድላይ እንተኮይኑ ግን ፅምዶ ኢልና ናብ ትግራይ መግደፍዎ ኣምሓራ እውን እንተተደፊኡ ክኣቱ ይኽእል እዩ። ብክልተ ምክንያት፣ ሓደ ፅምዶ ስለ ዘሎ፣ ኣነ እንደውም እንተሎ ናይ ትግራይ ሰራዊት እውን ይእቶ ባህሊ እዩ። ኣምሓራ ክድፋእ የብሉን፣ ዓፋር ክድፋእ የብሉን። ናይ ዓፋር እውን ክልተ ሰራዊት እዩ ዘሎ፣ ብክልተ ገፅ ንክልቲኦም ጠርንፍዎም። ዓፋር ነፃ ከውፁ ኣለዎም፣ እንተተደፊኦም ሓግዝዎም ባህሊ እዩ። ምክንያቱ እቲ ዝኒሄ ፀላኢ ንኩልና ዝምሕረና ኣይኮነን። የሻል ኢልካ ዝምሕረካ ሰብ ኣይኮነን። ስለዚ ኣምሓራ እውን ከይድፋእ ይተሓገዝ፣ ፋኖ ክሕገዝ ኣለዎ። ዓፋር እውን ከይድፋእ ይተሓገዝ፣ ናብ ሓደ እውን ይምፃእ። እዚ ባህሊ እየ። ስለዚ ሻዕብያ ክኣቱ እንድሕር ኮይኑ ብክልተ ምክንያት እስካብ ኣምሓራ እውን ክኣቱ ይኽእል እዩ። ሓደ ናይቲ ፅምዶ ናብ ቃል ኪዳን፣ ወታደራዊ ቃል ኪዳን ገይሮም እስካዕ ዝሰርሕዎ፣ እስካዕ ሕዚ ህዝባዊ ረኽቢ እዩ፣ ህዝቢ ከይጉዳእ ምእታዉ ናይ ግድን እዩ። ፅምዶ ኣብ ፅምዶ ስለ ዘሎ ኣምሓራ እውን ማለት እዩ። ካልኣይ ንህልውናይ ንላዕላውነተይ ስግኣት ይኾነኒ እንተኢሉ ማንም ኣይኽልክሉን። ምክንያቱ ኢትዮጵያ ባዕላ ከምኡ እያ ኢላቶ ናብ ትግራይ ክኣቱ ከሎ። ኣነ ሕዚ ብደንቢ ገይረ ኣፕሩቭ ይገብረሉ ከም ትግራዋይ፣ ህዝቢ ትግራይ እውን ከምኡ ክፈቅደሉ እየ ዝደሊ። ክኣቱ እንድሕር ደልዩ ይእቶ፣ ንላዕላውነተይ የስግኣኒ እንተኢሉ ይእቶ። ምክንያቱ ንላዕላውነቱ ክሰግእ ከሎ ከም ዝኣቱ ኢትዮጵያ ነጊራትና፣ ባዕሉ ሻዕብያ ኣይኮነን። ግን ሓደ ነገር ከዓ ክነግረኩም ኣብዚ እቲ ናይ ፅምዶ፣ እታ ናይ ፀለምቲ ገና እየ ነኽኣኽዋን ዘለኹ ኣለኒ እዩ ካሊእ። እቲ ፅምዶ እንካበልዓልኩ ሻዕብያ ክኣቱ እዩ ቦትዩ እንዲ ነይሩ። ሻዕብያ ቦትዩ ክኣቱ እዩ ብኡ ማሓጀር። ኣርሚ 70 ዝበሃል ሽሙ እንተይተረፈ ዝቃለስ፣ ሽሙ እዩ ዝቃለስ፣ ሽሙ እንተይተረፈ እዩ ዝቃለስ ኣርሚ 70። ኣዲስ ኣበባ ኣርሚ 70 እንተተባሂሉ፣ ፅምዶ እንተተባሂሉ ኩላ እያ ተንቅጥቅጥ። ኣርሚ 70 እውን ክኣቱ እዩ፣ ኩላ ክሕዛ እዩ። ሻዕብያ እውን ክኣቱ ይኽእል እዩ፣ ምስኡ ክሕግዞ እዩ። ብላዕሊ ኣርሚ 11 ዝበሃል ነበልባል ዝኾነ ሰራዊት ክኣቱ እዩ። ኣትዩ እውን እኒሄ። ሰለስተ ክፍለ ጦር ክልተ እዝ ኣቕሪቡለን ኣሎ። ክንደየናይ ዝኣክል መሪር ከም ዝነበረ ሕሰብዎ። ከምዚ ክኾኑ እዮም። ከምዚ እንድሕር ኮይኑ የለኹን እዩ ነይሩ። እቲ ዝኹሎ ኣፅዋርን ካሊእ ዝኣቱ ዘሎ። ኣብ ፅምዶ ሓደ ታሪክ ክነግረኩም። ሻዕብያ ሕዚ ዋላ ኣብቱ ዩናይትድ፣ ሶሪ፣ እዞም ሳዕዲ ዓረብያን ኬንያን ከተዓርቅዎም ክምክሩ ከለዉ ስለ ትግራይ ኣልዒሎም እዮም። ግልፂ ዝኾነ ዘተ ከም ዝነበረ መረዳእታ ኣለኒ። ስለ ትግራይ ኣልዒሎም እዮም። ንተዓረቁ ክበሃሉ ከለዉ፣ ኦኬ፣ ኣብ ምንታይ ኢና እሞ ክንተዓረቕ? ንሳቶም ባሕሪ እዩ ድልየቶም፣ ዋንነት እዩ ድልየቶም፣ ተጠቃምነት ኣይኮነን። ንሕና ከዓ ክጥቀሙ ኣይንኽልክሎምን፣ ባሕርና ክወስዱ ግን ኣይንህብን። ኩናት እውን ድልየት የብልናን። እንተነኺኦምና ግን ክንምልስ ኢና። ንዓና ጥራሕ ኣይኮነን፣ ትግራይ ትበሃል ተተነኺኣ እውን ክንኣቱ ኢና እዮም ኢሎም። እዚ ግልፂ እዩ። ንጃህራ ኣይኮነን፣ ነቲ ፅምዶ ንቕድሚት ንምውሳድ ተባሂሉ ኣይኮነን፣ ንምምሳል እውን ኣይኮነን። ግልፂ ዝበልዎ እዩ። እዚ መረዳእታ ኣለኒ። ካብ ብናህና ወገን እውን መረዳእታ ኣለኒ። እዚኦም ኢሎም። እዚ ሻዕብያ ክብሎ ይኽእልን ገለ ንዝብሉ ግን መረዳእታ ኣለኒ። ቀደም ኣብ ደርጊ ዘመን ደርጊ ወያነ ኣዲስ ኣበባ ኣትያ መሊኣ ቅድሚ ምድምሳሳ፣ ደርጊ ቅድሚ ምድምሳሳ፣ ሻዕብያ ቅድሚ ወያነ ምእታዋ ሻዕብያ ይደራደር ነይሩ እዩ። ኢንግላንድ እንዳኸደ ይደራደር ነይሩ እዩ። እታ ናይ መወዳእታ መለስን ኢሳያስን ዝኸዱላ ነይራ። ኢንግላንድ እንዳኸደ ኣብ ዝደራደረሉ፣ ካልኦት መደራደርቲ እውን መፂኦም፣ ናብ ኤርትራ መሬት መፂኦም ኣብ ዘደራደርሉ፣ ምሳኹም ክንደራደር፣ ንወያነ ግን ግደፍዋ፣ ባዕልና ክነጥፍኣ፣ ንስኹም ምሳና ተዓረቑ፣ ወያነ ግን ባዕልና ክነጥፍኣ ኢሎም ኢልዎም ደርጊ። እዚዩ ብደንቢ ታሪኹ ዕሪኹም ትፈልጥዎ፣ ኣብቲ እዋን መራሕቲ ዝነበርኩም ዕሪኹም ትፈልጥዎ ኢኹም። ኣነ እውን ካባኹም ዝረኸብክዎ እዩ። ንወያነ ይፅዋዓን ነይሩ። ንሻዕብያ ፈልዩ ንምውቃዕ ማለት ከምዞም ሰለስተ ኣውዕር እቲ ፃዕዳ እዩ ዘርእየካ ዘሎ፣ ዘርእየኩም ዘሎ እምበር ቀይሕን ፀሊምንስ መፅየ ምበላዕኹምን ዝበሎም ዝብኢ። ድሓር ነቲ ፃዕዳ በሊዑ ተመሊሱ ነቲ ቀይሕ እዩ ዘርእየካ ዘሎ ኢሉ ነቲ ቀይሕ፣ ድሕሪኡ ነቲ ፀሊም በሊዕዎ። ፀሊም ንምንታይ ደኣ ከም ዝበልካኒ እንተበለ ሽዑ ኢኻ ክትነቅሕ ነይሩካ ከም ዝበሎ ኣታሊሉ ንሻዕብያ ናብ ዕርቂ እትዩ ንወያነ ጥራሕ ክኸውን ፀላኢኡ። ወያነ ግደፍዋ፣ ንሳኹም ግን ንተዓረቕ ኢልዎም። ወያነን ንሕናን ሓደ ኢና፣ ስለዚ ወያነ ዘይብሉ ዕርቂ ኣይነካይድን ኢሎም እዮም ሻዕብያ። ኣይበለን በሉ ንዑ ተኻትዑኒ፣ ከም ዝነገሩኒ ከምፃልኩም ከካትዐኩም። ከምዚ ኢሎም እዮም። ልክዕ ከም ኣሕዚ እውን ዕርቂ እንተኮይኑ ምስ ኢትዮጵያ ትግራይ ዘይብሉ ዕርቂ ኣይንገብርን እዩ። ትግራይ እንተተነኺኣ ዘሊልና ክንኣቱ ኢና እዩ። እቲ ሕዚ ዘሎ ንሱ እዩ። ሓደ ሓዲኦም እሞ ኣብ እንትጮ እንዶ ድሮን ወቂዓኒሃን ዘይወቕዑ ደኣ፣ ንሕና ድሮን የብልናን ዲና? ንሕና ፀረ ድሮን የብልናን ዲና? ኣበይ ትጥቀመሉ? ናብ ፉል ፍሌጅ ጦርነት እንተተኣትዩ ድሮን እንትድብድብ ድሮን ክድብደብ ከም ዝኽእል ክፈልጥ ክኽእል ኣለዎ። ድሮን እንትትኣቱ እንተላ ከም ትወድቕ እውን ክፈልጥ ክኽእል ኣለዎ። ኣይ ሕዚ ስለ ዘይኣተና ኢና ዘየውደቕናዮ ኣይኮነን ዝብለኩም ዘለኹ። ናይ ሕዚ ከመይ ከም ተኸሰተ እሶም ይፈልጥዎ። ግን ድሮንን ፀረ ድሮንን ስኢንና ኣይኮነን። ናይ ሻዕብያ ድሮን፣ ናይ ሻዕብያ ፀረ ድሮን ኣይኮነን ዘድልየና ኣብዚ ሕዚ እዋን። ኣድላይ እንተኮይኑ ግን ኣትዮም ዋጋ ከም ዘኽፍልዎ ብግልፂ ተዛሪቦም እዮም። ታሪኹ እውን ከምኡ እዩ ዘርእየና። ኣብቲ ቅድሚ ሕዚ እውን ከምኡ ነይሩ እዩ። ብዘይ ወያነ ኣይንዕረቕን ኢሎም እዮም። ወያነ እውን ከምዚ ኢሎም ሻዕብያ ምስ ተመለሱ ቅድሚ ሻድሻይ ወራር እዩ ባይዘወይ ከምዚ ዓይነት ሕቶ ምቕራብ ዝጀመረ። ንወያነ ግደፍዎም፣ ንዓኹም ግን ክንዕረቐኩም ኢሎም ቅድሚ ሻድሻይ ወራር ከምኡ ኢሎሞም እዮም። እምብለይ ምስ በሉ፣ ወያነ እውን ክትዕረቕ ኣለዋ ሓቢርና ኢና ምስ በሉ፣ ሻድሻይ ወራር ኣብ ሳሕል ተዘይተጋግየ ኣብ ሳሕል ተኸቢቦም ጠፍአት። በቃ መጥፊኣ ናይ መወዳእታ ኣብ ዝተባሃለትሉ ሻዕብያ ንሕና እንዳሃለና ሻዕብያ ይጠፍእን ኢሎም ወያነ እውን ከይዶም ኣርከብ ኣርኪብሎም ከይዶም ደምሲሶሞም። ደርጊ ከመይ ከም ተደምሰሰ ወያነ ክልተ ግዜ እያ ሰዲዳትሎም። እቲ ሓደ ባዕሉ ናይ ደርጊ ምክትል ፕሬዚደንት ዝነበረ ኮሎኔል ፍስሃ ደስታ ብግልፂ ዝዛረቦ ኣብዚ የስሚዐኩም ነይረ። ሌላውም ሁሉ የጦሩ እንትን የነበረው እቅድ አበላሽቶታል እና ብዙ ሰው አልቀዋል። ናቅፋ ድረስ ለመግባት ሞክረው ነበረ። እዚህ ላይ የሚባል ብዙ ጊዜ አንድ ነገር አለ። እንግዲህ እዛ ነበርን የሚሉ ሰዎች የሚናገሩት አለ። የግንባር አዛዦች ግን አውጥተው አይናገሩም እንጂ መጨረሻ ላይ ልክ ናቅፋ ከተማ ለመያዝ 17ኛ ክፍለ ጦር ግንባር ቀደም ሆኖ ሲሄድ ከ17ኛ ይልቅ ሶስተኛ እንዲቀድም ተፈለገ። ሶስተኛ ክፍለ ጦር እንግዲህ መንግስቱ የመጡበት ክፍል ስለሆነ እና ሌሎችም የነበሩት ዘመቻውን የሚመሩ ከዛኛው ስለመጡ ለፕሮፓጋንዳ እንዲመች ብለው 17ኛ እንዲቆይና ሶስተኛ ክፍለ ጦር እንዲገባ ሲያደርጉ በዚህ መካከል ክፍተት ሻዕቢያ። እዚህ ላይ መርሳት የሌለብን ዋናው ተዋናይ ሆኖ ደግሞ ሻዕቢያን ለማዳን የሄደው ወያኔ ነው። ስለዚህ የወያኔ ሶስት ብርጌድም እዛ ሄዶ ተዋግተዋል። እነዚህ ሶስት ብርጌዶች ብዙ ከፍተኛ መስዋዕትነት ከፍለዋል። ለውጥ አምጥተዋል በእነሱም በማክሸፉ በኩል እና እጅና ጓንቲ ሆነው ይሰሩ የነበሩ ነው። መጨረሻ ላይ እንደዚህ በጦርነትና በእልቂት ሊፈላለጉ፣ ያን ጊዜ ግን ደርግ ጠላታችን ነው ብለው አምነው ይህንን ነው የተሰሩትና። ሓድሽ ኣይኮነን እቲ ፅምዶ። ተሓቢርካ ምስራሕ ሓድሽ ኣይኮነን። እቲ ሓደ ነቲ ሓደ ምትሕልላይ ሓድሽ ኣይኮነን። ሓቢሮም ናይ ሓባር ፀላኢ ምጥፋእ ሓድሽ ኣይኮነን። ስለዚ እቲ ፅምዶ ኣብዚ ደረጃ እዩ ዘሎ ሕጂ እውን እየ ዝብል ዘለኹ። እቲ እምነት ንሱ እዩ። ብግልፂ ኢሎሞ እዮም። ትግራይ ክወቅዕ እንተኮይኑ ንዓና ጥራሕ ኣይኮነን፣ ኩናት ክኸፍት እየ ይብል ኣሎ። ናባና ጥራሕ ኣይኮነን፣ ትግራይ እውን ተነኺእዋ ክንኣቱ ኢና እዩ። ቀሊል ኣይኮነን እቲ ኩነታት ክኸውን። እንተጀሚርዎ ዋላ እታ ናይ ፀለምቲ እውን ናይ ባዕልና ጉድለት ተዘይኮይኑ ክእቶ ዝነበሮ ሕዚ ድዩ? ክእቶ ዝነበሮ ከምኡ ድዩ? ወይስ ሊትመስ ድያ እዚኣ? ቴስት ድዮም ዝገብሩ ኣለዉ? እዚታት ብምልኡ ንርኣዮ። ብናይ ሰብ ህይወት ዶ ቴስት ይግበር እዩ? ገለ መለ ብዙሕ ክበሃል ይኽእል እዩ። ወታደራዊ እቲ ጉዳይ ወታደራዊ ብዝኾነ መንገዲ ክትርጎም ንግበሮ። ኣይጠዓመናን። እቲ ዜና ትኽክል ኣይነበረን። እቲ ዝተፈፀመ ትኽክል ኣይነበረን። እቲ ምምላሱ ትኽክል ኣይነበረን። ንኩልና ደስ ኣይበለናን። ንምንታይ እዮም ከምኡ ገይሮም ዝብል ግን ካብ ስግኣት፣ ካብ ዓቕሚ ምንኣስ ከም ዘይኮነ ኣረጋጊፀ እየ ዝነግረኩም። ካብ ዓቕሚ ምንኣስ ኣይኮነን። ክፍተት ነይርዎ ዶ ኣይነበሮን? ይትረፍ ዶ ውትድርና ንዝፈልጥ፣ ቃልሲ ንዝፈልጥ ንዓይ እውን ግልፂ እዩ። ክፍተት ነይርዎ። እቲ ክፍተት ንሱ ክኸውን ኣይነበሮን። ዋላ እቲ ድሕሪኡ ዝተዋህበ መግለፂ እውን ከምኡ ክኸውን ኣይነበሮን፣ ከምቲ ዝገለፅናዮ እዩ። ግን እንተነኣሰ ንሕና ብሰራዊትን ብካሊእን እኹላት ኢና። ኣድላይ እንተተባሂሉ ግን ኣብ ድላዩ እዋን፣ ኣድላይ ኣብ ዝተባሃለሉ እዋን ክኣቱ ዝኽእል ምዃኑ፣ ሻዕብያ እውን ክኣቱ ዝኽእል ምዃኑ፣ ፋኖ እውን፣ ፋኖ ንእሽትላን ቁንጥር ኣቢሎምሎም እዮም በዚ ወልቃይት ትማሊ። ክኣቱ ዝኽእል ምዃኑ፣ ፋኖ ክኣቱ ዝኽእል ምዃኑ፣ ናይ ዓፋር፣ ናይ ኣገው፣ ናይ ቅማንት ተው ዝኒሀ ሰራዊት ረኣይዎ። ናህና ጥራሕ ኣይኮነን፣ ንዓና ክወግኣና ከሎ ናህና ጥራሕ ኣይኮነን። እታ ሓንቲ ከም ሰራዊት እውን ክሕዝዋ ዝደልዮም ኣነ ሰራዊት ትግራይ፣ ጸላኢና ብዝኾነ ይኹን መንገዲ ነቶም ምሳና ፓርትነር ክገብሩ ይኽእሉ እዮም ዝበሃሉ ንዓቶም እንዳራገፈ እንዳራገፈ ክኸይድ እዩ ዝደሊ። እዚዩ እቲ ናይ ሕዚ ደርጊ ጥራሕ ተይኮነስ እቲ ናይ ቀደም ደርጊ እውን ይገብሮ ነይሩ። ከም ዝበልኩኹም ሕዚ ምኽትል ናይ መንግስቱ ሃይለማርያም እዩ ነይሩ ፍስሃ ደስታ። ነግረና ዘሎ ከመይ ኢድን ጓንትን ኮይኖም ከም ዝመፁ እዩ። ኤግዛክትሊ ንሳ እያ ከዓ ሕዚ እውን ዘላ። ቀልዲ ከይመስለኩም። ስለዚ ብትኽክል ዝሰርሕ እዩ። ኣነ እታ ዘላ እየ ዝነግር። ህዝበይ ብትኽክል ተረዲእዎ ኸይድ እየ ዝደሊ። ኣብዚ ደረጃ እዚ እዩ ዘሎ። ኣተሓዛ ክፅብቐሉ ኣለዎ። ኩልና ክንርድኦ ኣለና። ንዕኡ እታወት ዝኸውን ነገር ክንሰርሕ ኣለና። ካሊእ ዘረባ እዩ። ትኽክል እውን እዩ። ነገር ግን እቲ ዘለናሉ ደረጃ እዚ እዩ ዝመስል። ሰራዊትና እውን ካብ መጠን ንላዕሊ ድሉው ዝኾነ ሰራዊት እዩ ዘለና። እቲ ሕዚ ማለት ንኹሉ ሃሁ እንዳበልካ ስለ ዘይትገልጾ፣ እቲ ሕዚ ዝተፈጸመ ግን ቁጥዐ ፈጢሩ እዩ፣ ትኽክል እዩ። ክእረም ከዓ ኣለዎ። ብዝተወሰነ መልክዑ፣ ዋላ ንህዝቢ ብዝርድኦ መልክዑ ክእረም ኣለዎ። ኩሉ ወዮ ስለ ዝኸውን እዩ። እንተተዛረብካዮ ወዮ፣ እንተዘይተዛረብካዮ ወዮ ስለ ዝኾን እዩ። እምበር ኣብኡ ዝተረፍረፈ ናይ ጸላኢ ሰራዊት ንሱ ኣይግዳሱን፣ ክንደይ ሰብ ሞተ፣ ክንደይ ሰብ ተማረኸ ኣይግዳሱን። ግን ኣብ ኢደይ ዘሎ ኳስ ብዙሕ እዩ። ከነውፅኦ ስለ ዘይንደሊ፣ ምሩኽ ከይነውፅእ ኢልና ኢና። ከይነውፅእ ኣድላይ እንተኮይኑ፣ በሉ ኣውፅወን እዚአን ከምዚኣ ጌርኩም እንተተባሂሉ በቲ ዝምልከቶ ኣካል ክነውፅኦ ኢና። ተዘይኮይኑ ግን ምሩኻት ምልጣፍ ኣይንደልን። ሕዚ ዋላ ሰራዊት እውን ኣይትለጥፍዎ። ለጢፍና ለጣጢፍና ኢና ስራሕና ከይንሰርሕ፣ ድላይና ከይንገብር እስር ቤት ዝኣተና። ስለዚ ከምኡ ምልጣፍ ንሞራል ይመስሎ እዩ እቲ ሰብ ንሽዑ፣ ግን ትኽክል ኣይኮነን። ብሱ ምሩኽ ዝበሃል ከይትልጥፉ ባህሊ እየ። ኣድላይት እያ እዚኣ፣ ኣሕልፍዋ እዚኣ ነዚ ስለ እንደልያ እንተተባሂሉ ጥራሕ ግን ክንሕልፎ ንኽእል። እንተተባሂሉ ጥራሕ፣ ተተኣዚዙ ጥራሕ፣ ብሜይንስትሪም ሚድያታት ተዝሓልፍ ከዓ ጽቡቕ ይኸውን። ስቕ ኢሉ ለፍቲ ለፍቲ ናይ ሶሻል ሚድያ መጻወቲ ካብ ዝኾን፣ ድሕሪኡ ብሶሻል ሚድያ ክኸድ ይኽእል እዩ፣ ብሜይንስትሪም ምስ ሓለፈ። እዚኡ ክጠቕመና ዝኽእል ንሱ ስለ ዝኾነ እየ። ካሊእ ናብቲ ናይ ጸለምቲ ክምለስ ከለኹ፣ ናይ ጸለምቲ ኬዝ፣ ኣነ ዝመስለኒ ከቕምጥ፣ ሰራዊትና ከመይ በለ፣ እንታይ በለ እቲ ምምሕዳር ኢለ ካብ ዘቕምጥ፣ ኣነ ዝመስለኒ ከቕምጥ። ከምቲ ናይ ራያ ዓይነት እዩ ተሓሲቡ ነይሩ። እቲ ናይ ራያ ማለት ተዘራሪቦም እውን ስለ ዝነበሩ፣ ኣብይ ኣሕመድ እተው ደሓን መሬትኩም ሓዙ፣ ጸለምቲ ሓዙ፣ ምዕራብ ትግራይ ግን ከይትነኽኡለይ ስለ ዝነበረ ይመስለኒ። ስቕ ኢሎም ዝኣተው። ኣትዮም ከይዶም እቶም ማለት ረሽኖም እውን እዮም። ምንም ጥርጥር የብሉን። እዚ ፅባሕ ንጎ ብካሊእ እውን ዝወፅእ ብኣግባቡ ከይዝረብ ስቕ ኢልና እንተገዲፍናዮ ኣግባብ ኣይኮነን። ተዘራሪቦም ስለ ዝነበሩ ከይዶም ንምሳኹም ክንዋጋእ ኣይንደልን፣ ምሳኹም ፅልኢ የብልናን፣ መሬትና ክንሕዝ ህዝብና ክነመሓድር ጥራሕ ኢና ንደሊ ኢሎሞም። ትሽዓተ ሰባት ከይዶም ኣዛሪቦሞም። ነቶም ሸውዓተ ቀቲሎሞም፣ ነቶም ክልተ ማሪኽናዮም ኢሎም። ኣብ ተኹሲ ኣይማረኽዎም። ኩናት ኣይነበረን ሽዑ። ምስ ተረኣኣዩ እንታይ እዩ ምስ ተባህለ ከይዶም ከዘራርብዎም፣ ክዛረቡ ይኽእሉ እዮም ዝተባህሉ ከይዶም እዮም ኣዘራሪቦም። እዚኣ እያ እታ ዘረባ። ማሪኽናዮም ገለመለ ዝብሉ በዓል እልፊ ጋንድያ፣ ደንቆሮ ወዲ ደንቆሮ፣ እቶም ናህና ናይ ባዕልና እየ ዝብለኩም ዘለኹ። ተማረኸ ትግራዋይ የለን። ከይዶም ከናግርዎም ትሽዓተ ኮይኖም ከይዶም እቶም ሒዝናዮም ዝብሉ ሒዞሞም እዮም። ትኽክል እዩ። ግን ከዛርብዎም በሉ ንዘራረብ ተባሂሉ ምስ ተኸደ እንዳተዘራረቡ እንዳሃለዉ እቲ ኣነ ማለት ሓይሊ ኣደራጅዮም ከቢቦሞም ንዕኦም ነቶም ትሽዓተ ከቢቦሞም ነቶም ክልተ ሒዞሞም ነቶም ንእስ ንእስ ዝበሉ ዝበልዎም ግን ቀቲሎሞም። እዚ እዩ እቲ ገበን። እዚ ወንጀል እዮም ፈፂሞምሎም። ሰራዊት ናይ ኢትዮጵያ እዩ ተባሂሉ ሕገ መንግስቲ ነኽብር ሓቢርና እንተተባሂሉ ናይ ኢትዮጵያ ሰራዊት ኣብ ትግራይ ክኸውን ፃውዒት ናይ ትግራይ የድልዮ እዩ። ግን ኣብኡ እንተኮይኑ ብባእሲ ኣይኮንካን ተውፅኦ ብዝርርብ እዩ ብዝብል ብሕገ መንግስቲ መሰረት እዮም ከይዶም። ነቶም ከፍ ኢሎም ዘዘራረብዎም ዝነበሩ ግን ንትሽዓተ ሰባት ዘዘራረብዎም ዝነበሩ ነቶም ክልተ ሒዞም ነቶም ዝተረፉ ግን ረሽኖሞ። እዚ ቁጥዐ ፈጢሩ ናብቲ ኩናት ዝኣተወ እምበር ኩናት እውን ኣይሓሰበን ሰራዊት ትግራይ። እዚ ገይሮም እውን ስቕ ኣይበሉን። ነቶም ትሽዓተ ምስ ወቕዕዎም ሰራዊት ምስ ተቆጥዐ ኩናት እዮም ከፊቶምሉ። ድሕሪኡ ተረፍሪፎም። ካብኡ ንደሓር ዘሎ ሰራዊት ትግራይ ዝኸፈሎ መስዋእትነት የብሉን። እቲ ሓቂ ንሱ እዩ። ቁጥዐ ኣትዩ እቲ ሰራዊት፣ እቲ ኩናት ኣይተሓሰበን፣ ኣይተሓሰበን። በቃ ከምታ ናይ ራያ ከይዶም እስካዕ ቦርደር ክኸዱ እዮም፣ ኣብ ማእኸል ክኾኑ እዮም ሰራዊት ኢትዮጵያ። ከምኡ ኢልካ ምንፅናሕ ይከኣል እዩ፣ ሳዕ ዝርርብ ዝግበር እዩ። እዚ እዩ ነይሩ። ሬጅመንት መራሕን ሎጂስቲክስን ካልኦት ሸውዓተን ኮይኖም ከዘራርብዎም ምስ ከዱ ግን ኣብኡ እናተዘራረቡ እቶም መራሕቲ ናይቲኦም ከበባ ፈፂሞምሎም ነቶም ትሽዓተ ከቢቦሞ። ከቢቦም ተታሒዝኩም ኣለኹም እዮም ኢሎም። ወይለከ ክንዘራረብ እንዲና መፂና ንዘራረብ እንዲና ዘለና። ታልኩም ክትሕዙና ስብስሮ ሓደ ዓዲ ዘይኮንናን እኒና። ኣብ ኩናት ኣይኮንናን ዘለና ምሳኹም። በቃ ተታሒዝኩም ኣለኹም። ነቶም ክልተ ሒዞም ነቲኦም ምስ ረሸኑ እዩ እቲ ሰራዊት ተቆጢዑ ደሓረ የርእየና እዩ። ፀፍፂፍዎም። የው ኣብ ኢደይ ኣሎ። ኣድላይ እንተኮይኑ ኣብታ ኣድላይ ዝኾነትላ ክነሪኦም ንኽእል ኢና። ፀፍፂፍዎም ማለት እዩ። እዚ እዩ እቲ ቁጥዐ ፈጢሩ። ኣመራርሓ እንተይተረፈ እዮም ወቂዖምሎም እዚኦም እውን። ቀሊል ኣይነበረን። ቀሊል ኣይነበረን። ድሕሪኡ እቲ ቁጥዐ ነቲ ናይ ዲማ ምጫራ ከመይ ገይሮም ኣብ ሓፂር እዋን ልሕስ ከም ዘበልዎ ርኢኹም እዮም። ካብኡ ህድማ ተጀሚሩ። ነዚ እቲ ህድማ ተጀሚሩ ዝብለኩም። ህድማ ምስ ተጀመረ ሓደ እዚ ብምልኡ ካብ ደባርቕ ናብ ጸለምቲ። ንሱ እውን ምእታው ምስ ከልእዎ ብየማንን ብጸጋምን ሰለስተ ክፍለ ጦር እዮም ሕሰብዎ። እዚ ምስ ከልእዎ እቶም ተማረኹ ዝብልዎ ባዕሎም በበይ ኢኹም ትመፁ በበይ ኢኹም ትኸዱ ኣይንፈልጠኩምን እዮም ኢሎም። ከምዚ ምስ ገበርዎ ኣብ ራያ ዝነበረ ኣብ ቆቦ ዝነበረ ሒዞም ክኸዱ እዮም መኪሮም። እዚኣ ተገይራ። ቱ መስዋእትነት ዝኸፈልናዮ እታ ናይ መጀመርያ ከዛርቡ ዝኸዱ እዚኣቶም ድሕሪ ሕዚ ከምዚ ዓይነት ኣሚንካ ክኽየድ እዩ ዝብል እምነት የብለይን። ከምኡ እውን ክገብሩ እዮም ዝብል እምነት የብለይን። ድሕሪ ሕዚ ኦረዲ ካብዚ ንላዕሊ መምሃሪ የለን። ብመስዋእትነት ኢና ንምሃር ዘለና። ጌጋ እዩ። ከዘራርቡ ምኻዶም ጌጋ ኣይነበረን። ደናቁር ስለ ዝኾኑ ጸላእትና፣ መጻልእትኻ፣ መባእስትኻ ለባም ይግበረልካ ከም ዝበሃል፣ መጻልእትና ለባም ስለ ዘይገበረልና እዩ እቲ መስዋእትነት ተኸፊሉ። እዚ እዩ ነይሩ። እዚ ሓቢእኻ ዝሕባእ ኣይኮነን። እቶም ኣብኡ ዝነበሩ ጽባሕ ንግሆ ክዛረብዎ እዮም። እቲ ህዝቢ በዚ ደረጃ ይፍለጦ። ስለዚ ብሰላም ንምሓዝ ተዘራሪቦም ስለ ዝነበሩ ምስ ኣብይ በታ ተዘራረብዋ መሰረት ከይዶም፣ እቲ ምኮራ ተገይሩ፣ እዚኣ ኣጋጢማ፣ ድሕሪኡ ናብ ቁጥዐ ኣትዩ እቲ ሰራዊት፣ ንሱ እውን ዋጋ ኣኽፊልዎም። ዋጋ ኣኽፊልዎም። 10፣ 20 ዕፅፊ ዋጋ ኣኽፊልዎም። እቶም ተማረኹ ክሰድዎም ድዮም ሒዞሞም ድዮም ክመፁ ኣይፈልጥን። ንሱ ክንሪኦ ኢና፣ ክንከታተል ኢና። ብዝኾነ ኮይኑ እዚኣ ኣጋጢማ። ደሓር ዝኾነ ሎካል ዝኾነ ግጭት ዋላ ከጋጥም ይኽእል ኢሎም ሓሲቦም እንተነበሩ፣ ናብ ከም ዝበለ ክሰግር እዩ ዝብል እምነት ኣይነበሮምን። እቲ ግጭት ግን ናብዚ እዩ ዘይሩ፣ መስዋእትነት እውን ከፊልና። ንሳቶም መስዋእትነት ከፈሉ ይከፈሉ፣ ሞት ከልቢ እዩ ናቶም፣ ሞት ከልቦም ሞይቶም ኣብዚ ደረጃ እዚ ተበፂሑ ማለት እዩ። ስለዚ እቲ ናይ ጸለምቲ ዝኾነ ከምዚ እዩ። ተሓታትነት ክረጋገጽ ድዩ? ምናልባሽ እቶም በዲሎም እዮም፣ ዋላ ኣብቲ ዝርርብ እወ ትኽክል ከምኡ ክገብሩ ኣይነበሮምን፣ ክዘራረቡ ነይርዎም፣ ዋላ ክምለሱ እንተኾይኖም ኖ ኣይንወኩምን ኢና ተመለሱ እዮም ክብልዎም ነይርዎም እምበር እንታይ ዝበሃል ከምዚ እዩ? ናብ ከምዚ እዮም ኣትዮም። ቀልዲ እዩ እዚ ንዓይ። እቲ ብልጽግና ዝብሎ ዘሎ ማለት እዩ። ናብኡ ተኣተወስ ከምዚ ድሕሪኡ ዝፈጸሞስ ኣብዚ ኣብዛ ኩነት እዚኣ ኮይኑ እኮ ኣብ እንትጮ፣ ኣብ ገንደብታ፣ ኣብ ቆላ ተንቤን፣ ኣብ ጸለምቲ ክልተ ግዜ፣ ሓሙሽተ ግዜ ደብዳብ ድሮን እኮ ፈጺሙ። ከምኡ ድዩ ክኾን ነይርዎ? ሕጂ መጺኦም ድዮም ከታልሉ ነይርዎም? ከምኡ ክኾን ኣይነበሮን፣ ጌጋ እዩ ተፈጢሩ ኢሎም ብኸምኡ ድዮም ከታልሉ ነይርዎም? ብዘየገድስ ንዳሕራይ ግን ከምዚ ዓይነት ነገር ኣይከኣልን። ውፁ ይበሃሉ። እምብልና እንተ ኢሎም ኲናት እንተመሪፆም ምንም ግበር ኣይከኣልን። መስዋእትነት ብዝቐነሰ መንገዲ መሬትካ ምውሓስ እዩ። ኣብዚዩ ህዝብና ክርድኦ ዘለዎ፣ ዋላ እቶም ባንዳታት መገልገልቲ ኣብይ ኣሕመድ ኮይኖም ዘለዉ እውን ክርድእዎ ዘለዎም መማረፂና ክልተ እየን። ወይ ኣብይ ኣሕመድ ዝበለካ ሰሚዕኻ ሙማት፣ ሞት እያ ብኣ ዘላ፣ ካሊእ የብላ። ክቐትለኩም እየ፣ ክውድኣኩም እየ፣ መሬትኩም፣ ታሪኽኩም ኩሉ ክወስድ እየ እዩ። ወይ እዚኣ ኣሚንካ ምቕባል፣ መዓልትኻ ናይ መሞቲትካ መዓልቲ ምጽባይ፣ ወይ ከዓ ብመስዋእትነት መሬትካ ምውሓስ እዩ። ድሕሪኡ ዘሎ ናጽነት ትግራይ ምውሓስ እዩ። መስዋእትነት ዘይብሉ እውን ክትገብሮ ትኽእል ኢኻ እንተዋሕሊልካ። ከመይ ባንዳታት እንድዮ ውፊሩልና ዝኒሄ፣ ንሕና ነቶም ንባዕሎም ንናጽነቶም ዝቃለሱ ዘለዉ ምሕጋዝ እኮ እዩ። ምስ ኣምሓራ ምስራሕ፣ ምስ ዓፋር ምስራሕ፣ ምስ ኦላ ምስራሕ፣ ምስ ካልኦት ምስራሕ። ምስ ተጋሩ እኮ ይሰርሕ ኣሎ። ምስ ደናቁር እኮ ይሰርሕ ኣሎ። ዓዶም ምስ ዝበልዑ እኳ ዝሰርሕ ዘሎስ፣ ዓዶም ነፃ ንምውፃእ ምስ ዝቃለሱ ዘለዉ ምስራሕ ነውሪ የብሉ። ምስ ሻዕብያ እውን ምስራሕ ነውሪ የብሉ። ሰይጣን እውን እንተዝኾን ኣብይ ኣሕመድ ንምእላይ ክሕግዝ እንተኾይኑ ምስኡ ምስራሕ እውን ነውሪ የብሉ። ወይለ ህዝቢ እኮ እዩ ዝሞት ዘሎ፣ ህዝቢ እዩ ዝውዳእ ዘሎ። ህዝቢ በዚ ደረጃ እንተርኢናዮ እቲ መማረፂ እኒሄ። ውሕሉል ዝኾነ መሪሕነት ግን ሕጂ እውን የድልየና። እቲ መሪሕነት እዩ ትፀገም። ኣብቲ መሪሕነት እዚኣ ትጎድል እንተኾይናስ ነዚኣ ክመልእ ዝኽእል ሓይሊ እከለ እዩ ተባሂሉ ክኣትዋ ክኽእል ኣለዎ። ብመጠን እቲ መፍትሒ፣ በቲ ፀገም ልክዕ መፍትሒ ከምፅእ ዝኽእል ሰብ ኣብዚ እንተኣትዩ ተባሂሉ ተመሪፁ ክኣቱ ክኽእል ኣለዎ። ኣብ ኩሉ እቲ መኸተና ከምኡ ኢልና ሓሲብና እንተንሰርሖ እዩ ፅቡቕ ዝብል እምነት እዩ ዘለኒ።